ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘልኩም ቀሪበ ኣለኹ። ብዙሓት ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሰግር ከለና ቀዳማይ ናብ እዝንኹም ዝበፅሕ ሓበሬታ ዳግመ ድልድላትን መሰረተ ልምዓታትን ኢራን ዘዕኑ፣ ንኢራን ድማ ናብ ዘመነ እምኒ ዝምልስ መጥቃዕቲ ንምፍጻም ኣብ ዋይት ሃውስ ህጹጽን ሚስጥራውን ኣኼባ ከም ዝጸውዑ ተሓቢሩ ኣሎ። ነዚ ጉዳይ ኣመልኪቱ ብሰፊሑ ዘስማዕኩም ሓበሬታ ክህሉ እዩ። ኢራን ኣብ ዝሃበቶ መግለጺ፣ ፕሬዚዳንት ትራምፕ ኣብ ልዕሊ መሰረተ ልምዓታትን ድልድላትን ኢራን መጥቃዕቲ እንተፈጺሞም፣ ኣብ ማእከላይ ምብራቕ ዝኾነ ዓይነት ዝተርፍ ድልድል ወይ መሰረተ ልምዓት ከም ዘይህሉ፣ ብሓባር ድማ ናብ ጸልማት ዘመን ክንወርድ ኢና ክትብል ኣጠንቂቓ ኣላ። ዓረብ ሃገራት ሕጂ እውን ኣብ ከቢድ ራዕዲ ኮይነን ነቲ ኩነታት ይከታተልኦ ኣለዋ። ኩዌትን ባህሬንን ዮርዳኖስን ብሰንኪ ዝወረደለን መጥቃዕቲ መግለጺ ሂበን ኣለዋ። ብዝርዝር ክትሰምዕዎ ኢኹም። በቲ ካሊእ ወገን ድማ ኢራን ናብ እስራኤል መጥቃዕቲ ክትፍጽም ምፍርራሓ ስዒቡ፣ ቀዳማይ ሚኒስትር እስራኤል ቢንያሚን ኔታንያሁ ሕጂ ፈትንዎ እሞ ክንተሓሓዝ ኢና ክብሉ ተፈራሪሖም ኣለዉ። ሕጂ ኢራን ሓንቲ ጥይት ናብ እስራኤል እንተተኩሳ ከምቲ ናይ ቀደም ኣይንሓድጋን ክብሉ እዮም ኣፈራሪሖም። እቲ ናይቲ ዞባ ውጥረት ብኸቢድ ተጋይዱ ኣሎ። ካብ እስራኤል ዝወፀ ዝርዝር መግለጺ እውን ከስማዕኩም እየ። ክሳብ መወዳእታ ምሳይ ጽንሑ። ብቐዳምነት ናይ ኣሜሪካን ኢራንን ውግእ ድሕሪ ምቅጻሉ ማእኸላይ ምብራቕ ከም ናይ ሎሚ ለይቲ ዝበለ ፈታኒ ለይቲ ኣሕሊፎ ይፈልጥን። ኣሜሪካ ትማሊ ምሸት ዝጀመረ ን7 ሰዓታት ዝቐጸለ ከቢድ ናይ መጥቃዕቲ ስጉምቲ ኣብ ውሽጢ ኢራን ክትወስድ ሓዲራ። ኢራን ድማ ብተመሳሳሊ ኣብ ማእኸላይ ምብራቕ ኣብ ዝርከቡ ኣብ ኩዌትን ባህሬንን ዮርዳኖስን ናይ ኣሜሪካ ወታደራዊ ማዓስከራት ኣብ ዝተፈላለዩ ናይ ሲቪል መሰረተ ልምዓታትን ከቢድ ዕንወት ዘውረደ መጥቃዕቲ ክትፍጽም ሓዲራ እያ። ነዚ ስዒቡ ብፍላይ ፕሬዚዳንት ኣሜሪካ ዶናልድ ትራምፕ ኣብ ዝቐጸሉ መዓልትታት ኣብ ልዕሊ ኢራን ከቢድ ዕንወት ዘውርድ መጥቃዕቲ ንምፍጻም ምፍርርሖምን ህጹጽ ሚስጥራዊ ኣኼባ ምጽውዖምን ተገሊጹ። ንመንግስቲ ኣሜሪካ ቀረባ እዩ ዝበሃልን ብዙሕ ውሽጣዊ ሚስጥራዊ ዘቃልዕን ናይ ኣክሲዮስ ዜና ወኪል ከም ዝጸብጸቦ፣ ፕሬዚዳንት ዶናልድ ትራምፕ ሎሚ ለይቲ ኣብ ዋይት ሃውስ ዝርከብ ሲቹዌሽን ሩም ላዕለዋይ ናይ ጸጥታ ኣኼባ ኣካይዶም ኣለዉ። እዚ ኣኼባ እዚ ኣብዚ እዋን ኣብ ከባቢ ሆርሙዝ ዝካየድ ዘሎ ኲናት ንምስፋሕን ሰፊሕ ወታደራዊ መጥቃዕቲ ኣብ ልዕሊ ኢራን ንምኽፋትን ዝዓለመ እዩ ተባሂሉ። ነቲ ጉዳይ ቀረባ እዮም ዝተባህሉ ሰለስተ ምንጭታት ንኣክሲዮስ ከም ዝሓብርዎ፣ ፕሬዚዳንት ትራምፕ መንግስቲ ኢራን ሆርሙዝ ክሳብ ዝኽፈትን ኣሜሪካ ዘቕረበቶ ናይ ኒውክሌር ሕቶ ብግዴታ ክሳብ ዝቕበልን ኣብ ልዕሊ ኢራን ከቢድ ዕንወት ከስዕብ ዝኽእል መጠነ ሰፊሕ ኩለመዳያዊ መጥቃዕቲ ክቕጽልሉ ዝኽእልሉ መንገዲ ገምጊሞም ኣለዉ። ኣብዚ ኣዝዩ ወሳኒ ናይ ዋይት ሃውስ ኣኼባ ምክትል ፕሬዚዳንት ጄዲ ቫንስን ሚኒስትር ጉዳያት ወጻኢ ማርኮ ሩቢዮን ሚኒስትር ምክልኻል ፔት ሄግሴትን ሓለቓ ስታፍ ሰራዊት ጀነራል ዳን ኬልን ዳይሬክተር ሲኣይኤ ኢራን ፍሉይ ልኡኽ ዋይት ሃውስ ስቲቭ ዊትኮፍን ካልኦት ላዕለዎት ናይ ኣሜሪካ ወታደራውያን ጸጥታ ሓለፍትን ተረኺቦም ነይሮም። እቲ ኣኼባ ኣብ ሆርሙዝ ካብ ዝግበሩ ዘመተ ብተወሳኺ ኣብ ስትራቴጂካዊ ትካላት ኢራን መሰረተ ልምዓታት ሙሉእ ብሙሉእ ንምዕናውን ዝሕግዙ ሓደሽቲ ናይ ኣሜሪካ ወታደራዊ ውጥናት ዘተኮረ ምንባሩ ምንጭታት እኳ እንተገለጹ፣ ዋይት ሃውስ ግና ኣብዚ ጉዳይ ወግዓዊ ርእይቶ ኣይሃበን። እዚ ከምዚ ኢሉ ከሎ፣ ፕሬዚዳንት ትራምፕ ቅድሚ እቲ ኣኼባ ሎሚ ለይቲ ንፎክስ ኒውስ ኣብ ዝሃብዎ ፍሉይ ቃለ መሕትት፣ ሰራዊት ኣሜሪካ ኣብ ዝቕጽሉ ሰለስተ መዓልታት ንኢራን ብሓያል ኩነታት ከም ዘዕንውዋ፣ ካብኡ ሓሊፉ ድማ እቲ መጥቃዕቲ ብኸቢድ እናገደደ ክቕጽል ምዃኑ ኣረጋጊጾም። ትራምፕ ክዛረቡ ከለዉ፣ ዝቕጽል ሰሙን ንዓኣቶም ኣዝዩ ሕማቕ ግዜ ክኸውን እዩ፣ ንኢራን ናብ ጸልማት እዩ ዝመልሳ። ምኽንያቱ ኣብ ዝቕጽሉ ሰሙናት ሓይሊ መመንጨዊታቶም፣ ድሕሪኡ ድማ ድልድላቶም ዕላማ ብምግባር ዋላ ሓንቲ ከም ዘይተርፍ ክገብር እዩ ኢሎም። ናብ መኣዲ ዘተ እንተዘይመጺኦም፣ ኢዶም እንተዘይሂቦም፣ ኩሉ ናይ ሓይሊ መመንጨዊታቶም፣ ድልድላቶምን ኣዕንየ ናብ ዘመነ እምኒ ክመልሶም እዩ ኢሎም። ወሲኾም ድማ ኢራን ብህጹጽ ስምምዕ እንተዘይበጺሓ፣ ዋላ ሓንቲ ነገር ኣብ ውሽጢ ኢራን ከም ዘይተርፍ ንመራሕቲ ኢራን ከፍልጦም እፈቱ ክብሉ ገሊጾም። ብተወሳኺ ፕሬዚዳንት ትራምፕ ዩናይትድ ስቴትስ ፒካክስ ዝተባህለ እምባ ብናይ ፍርቂ ቋንቋ ኩሂ ኦ ኮላንግ ዝበሃል ኢራን ናይ ኒውክሌራዊ መደባት ክትጥቀመሉ ትኽእል እያ ተባሂሉ ብኣሜሪካ ዝጥቀስ ዓሚቕ ትሕቲ ምድሪ ትካል ነቲ ካብኡ ዝግበር ዘጠራጥር ምንቅስቓስ ብቐረባ ይከታተልዎ ከም ዘለዉ ገሊጾም። እዚ ቦታ እዚ ካብ ናይ ኣየር መጥቃዕቲ ናጻ ከም ዝኾነ እኳ እንተተሓሰበ፣ ትራምፕ ግና ኣሜሪካ ዝሰርሐቶ ባንከር ባስተር ዝበሃሉ ናብ መሬት ዓሚቖም ብምእታው ከዕንዉ ዝኽእሉ ኣጽዋር ብምጥቃም ነቲ እምባ ሙሉእ ብሙሉእ ናብ ጎላጉል ክቕይርዎ ምዃኖምን ኣጠንቂቖም ኣለዉ። ይኹን እምበር፣ ሓደ ኣብ ኢራን ዝርከብ ላዕለዋይ ናይ ጸጥታ ምንጪ ሲኤንኤን ኣብ ዝሃቦ ሓበሬታ፣ ኣብ እምባ ፒካክስ ናይ ኒውክሌር ምንቅስቓስ ኣሎ ዝበሃል ክሲ ኣሜሪካ ፈጺሙ ሓሶት ምዃኑ ገሊጹ። ትራምፕ መጥቃዕቲ ዝፍጽሙ እንተ ደኣ ኮይኖም፣ ንወታደራዊ ኣሜሪካ ዞባዊ መሻርኽቶምን ኣዝዩ ኣዕናዊ ዝኾነ መልሲ ይጽበዮም ኣሎ ኢሉ። እቲ ናይ ኢራን ምንጪ ንዜና ወኪል ክዛረብ ከሎ፣ ኣሜሪካ ተጋግያ እኳ እንተኾነት፣ ኣብ መሰረተ ልምዓታት ኢራን፣ ማለት ኣብ ድልድላትን ቀረብ ኤሌክትሪካትን ከቢድ መጥቃዕቲ ክትሰንዝር እንተፈቲና መላእ ሃገራት እቲ ዞባ ብሓባር ተተሓሒዝና ናብ ጸልማት ክንወርድ ኢና ኢሎም። ምስዚ ናይ ዋሽንግተን ፖለቲካዊ ውጥረት ተተሓሒዙ ምምሕዳር ትራምፕ ምስ ኢራን ምትእስሳር ኣለዎ ዝበሎ ልዕሊ ሚልዮናት ዶላራት ዝግመት ናይ ክሪፕቶ ከረንሲ ሃብቲ ከም ዝኣገደ ተሰሚዑ። በቲ ካሊእ ወገን ድማ ኣብ ሴኔት ኣሜሪካ ዝርከቡ ኣባላት ዲሞክራቲክ ፓርቲ ነቲ ኣብ ልዕሊ ኢራን ዝተኸፈተ ውግእ ብምቅዋም ዓመታዊ በጀት ፖሊሲ ምክልኻል ሃገር ከይጸድቕ ኣጊዶምዎ ኣለዉ። ናይ ማእኸላይ ምብራቕ መራኸቢ ብዙሃን ከም ዝሓበርዎ ኣብ ማእኸላይ ምብራቕ ዘሎ ወታደራዊ ኩነታት ዘፍርሕ ደረጃ ሒዙ ኣሎ። ማእኸላይ እዝ ኣሜሪካ ሴንትኮም ከም ዝገለጾ ካብ ሎሚ ለይቲ ጀሚሩ ናብ ወደባት ኢራን ዝኣተዋን ዝወጻን መራኽብ ናይ ባሕሪ እገዳ ዳግም ተግባራዊ ክኸውን ኣዊጁ ኣሎ። ሰራዊት ኣሜሪካ ንኣርባዕተ ተኸታተልቲ መዓልታት ኣብ ከባቢ ቀላይ ሆርሙዝ ኣብ ደቡባዊ ገማግም ባሕሪ ኢራን መጥቃዕቲ ምፍጻሙ ዝቐጸለ ኮይኑ፣ እቲ መጥቃዕቲ ብቐንዱ ዕላማ ዝገበሮ ናይ ኢራን ናይ ኣየር፣ ባሕርን ምክልኻልን ናይ ራዳር ስርዓታትን ጸረ መርከብ ሚሳይላትን ማእኸላት መወንጨፊ ጣብያታት ድሮናትን ምዃኑ ተሓቢሩ። ሓለቓ ማእኸላይ እዝ ኣድሚራል ብራድ ኩፐር ኣብ ዝሃቦ መግለጺ፣ ኢራን ዝሓለፈ ሰሙን ኮነ ኢላ ኣብ ልዕሊ ሸውዓተ ናይ ንግዲ መራኽብ ብዝፈጸመቶ መጥቃዕቲ ኣስታት 12 ዝኾኑ ናይ ሲቪላት ሰራሕተኛታት መርከብ ከም ዝሞቱ ገሊጹ። በዚ ምኽንያት እዚ ኩሉ ፈተናታት እኳ እንተሃለወ፣ ሰራዊት ኣሜሪካ ዝሓለፉ ሰሙናት 300 መርከብ በቲ ቀላይ ብሰላም ክሓልፉ ከም ዝተሓባበረ ገሊጹ። ናይ ኢራን መንግስታዊ ዜና ወኪል ኢሪና ብወገኑ፣ መጥቃዕቲ ኣሜሪካ ንደቡባዊ ከተማ ባንደር ዓባስን ኣብ ከባቢ ሲካ ዝርከቡ ቦታታት ከምኡ እውን ደሴት ቀሽምን ደሴት ኪሽንን ዕላማ ከም ዝገበረ ጸብጺቡ። ቃል ኣቐባሊ ሚኒስተር ጉዳያት ወጻኢ ኢራን እስማዒል ባጋይ ድማ፣ ኣሜሪካ ኣብ ደቡብ ኢራን ብዝፈጸመቶ መጥቃዕቲ ሓደ ናይ ፓርክ ሓላውን ሰለስተ ኣባላት ስድርኡን ከም ዝተቐተሉ ገሊጹ። ኣብዚ ኩሉ ውሽጢ ኢራንን ደገፍታን መጥቃዕቲ መልሲ ግብሪ ብኸቢድ ከም ዘጠናኽሩ ዝገለጸት ኢራን፣ ሰራዊት ኢራን ንመጥቃዕቲ ኣሜሪካ ምላሽ ንምሃብ ኣብቲ ከባቢ ኣብ ዝርከቡ ናይ ኣሜሪካ ወታደራዊ መዓስከራት ተኸታተልቲ መጥቃዕቲ ካብ ምሸት ጀሚሩ ክሳብ ሕጂ ይፍጸም ከም ዘሎ ገሊጹ እዩ። ሰራዊት ኢራን ኣብ ዘውጽኦ መግለጺ፣ ምብራቓዊ ሻውዓይ ዘመተ ብዝበል ስም ኣብ ዮርዳኖስ ኣብ ዝርከብ ኣዝራቅ ወታደራዊ መዓስከር ኣሜሪካ፣ ብፍላይ ድማ ኣብ ናይ F-18 ውግእ ነፈርቲ መዕረፊ፣ ናይ ወታደራዊ መሕደሪ ህንጻታትን ዓበይቲ ናይ ኣጽዋር መኽዘናትን መጥቃዕቲ ድሮን ከም ዝፈጸመ ኣፍሊጡ። ብተመሳሳሊ ናይ ኢራን እስላማዊ ሰውራዊ IRGC ምስ መለስተኛ ዕጡቓት ብምትሕብባር ሳልሳይ ማዕበል መጥቃዕቲ ሚሳይላት ድሮናትን ከም ዝኸፈተ ኣፍሊጡ። በዚ ድማ ኣብ ባህሬን ዝርከብ ሸኽ ኢሳ ወታደራዊ መዓስከር መዕረፎ ነፈርትን ሙሉእ ብሙሉእ ከም ዘዕነዎ፣ ኣብ ኩዌት ዝርከብ ዓሊ ኣል ሳሊም ወታደራዊ መዓስከር ዝርከብ ናይ MQ ድሮን ማእኸል ከም ዘዕነዎ ገሊጹ። ወሲኹ ድማ ኣሜሪካ ጀመረቶ ወታደራዊ ስጉምቲ ንሓንሳብን ንሓዋሩን ክሳብ ዘየቋረጸቶ ሆርሞዝ ከም ዘይኽፈትን ናይቲ ዞባ ኤክስፖርት ነዳድን ጋዝን ሙሉእ ብሙሉእ ክቋረጽ ምዃኑ ኣጠንቂቑ ኣሎ። እቲ ግጭት ናብ ኩዌት ብኸቢድ ዝተዘርግሐ ኮይኑ፣ ናይ ኩዌት ሰማይ ብሚሳይላትን ድሮናትን ተሸፊኑ ሓዲሩ እዩ። ሚኒስተር ምክልኻል ኩዌት ከም ዝገለጾ፣ ኢራን ኣብ ልዕሊ ናይ ኩዌት ናይ ባሕሪ ሓይሊ መርከባትን ብዝገበረቶ መጥቃዕቲ ኣርባዕተ ወታደራት ቆሲሎም ኣለዉ። CNN ብሳተላይት ስእልታት ጂኦሎኬሽን ቴክኖሎጂን ከም ዘረጋግጾ፣ ምስ ናይ ኢራን ሻህድ ድሮን ዝመሳሰል ተተኳሲ ኣብ ኩዌት ሚና ዓብዱላህ ኣብ ዝርከብ ናይ ኢንዱስትሪ ዞባ ኣብ ሓደ ክነድድ ዝጸንሐ መኽዘን ወዲቑ ከቢድ ነታጒ ፈጢሩ ኣሎ። ናይ ኩዌት ናይ ምክልኻል ሓዊ ሓይሊ እቲ ሓደጋ ብሰንኪ ጸላእትና ዝበላ ኢራን ዝተፈጸመ መጥቃዕቲ ምዃኑ ክገልጽ ከሎ፣ ሰውራዊ ጋርድ ኢራን ድማ ኣብ ኩዌት ዝርከብ ናይ ኣሜሪካ ወታደራዊ ሎጂስቲክ ማእኸል ከም ዘቃጸለ ኣረጋጊጹ ኣሎ። ነዚ ናይ ኢራን ተኸታታሊ መጥቃዕትታት ንምክልኻል ሓይልታት ኣሜሪካ ኣብ ኩዌት ፓትሪዮት ሚሳይላት መከላኸሊ ስርዓት ብኸቢድ ይጥቀሙ ኣለዉ። እንተኾነ ግና ናይ ስትራቴጂካዊ ኣህጉራዊ መጽናዕቲ ማእኸል ከም ዝተንተኖ፣ ኣሜሪካ ኣብቲ ኦፕሬሽን ኤፒክ ወፍሪ ዝሰየመቶ ናይ መጀመርያ ዙር ኲናት ዳርጋ ፍርቂ ካብ ናይ ፓትሪዮት ሚሳይላት ብምጥቃም ናይ ኣጽዋር ምምቻው ኣዝዩ ከም ዝነከየ ይገልጽ። ኣብ ፖለቲካዊ መዳይ እውን መግለጽታት መሻርኽቲ ኢራን ላዕለዋይ ሓላፍነት ነቲ ወጥሪ የጋድዶ ኣሎ። ካብቶም ብኢራን ዝድግፉ ናይ ዒራቅ ካቲኤብ ሂዝቦላን ኣቡ ሙጃሂድ ኣልሳፋሪ ከም ዝበልዎ፣ ኣብ ልዕሊ ኢራን ውግእ ተኣዊጁ ኣሎ። ናይ ዒራቅ ተቓለስቲ ሓይልታት ተሳትፎ ድማ ቅልጡፍ ርግጸኛ እዩ። እዚ ኣብ እምነትና ዝተመርኮሰን ንዘተ ዘይቐርብን ኢሎም። ብተመሳሳሊ ምክትል ሚኒስትር ጉዳያት ወጻኢ ኢራን ካዚም ጋርባባድ፣ ኢራን ምስ ኣሜሪካ ኣብ ዝሓለፈ ወርሒ ኣብ ዝተበጽሐ ናይ 14.8 ቢልዮን ስምምዕ ዋላ ሓንቲ ግዴታ ከም ዘይብላ ኣፍሊጡ። ቃል ኣቐባሊ ሰራዊት ኢራን ብርጋዴር ጀነራል መሓመድ ኣክራምያን ብወገኑ፣ እቲ ተጻባኢ ነገር ፈታሽን ፕሬዚዳንት ኣሜሪካ ዶናልድ ትራምፕ ኣህጉራዊ ሕጊ ከኽብር ኣለዎ፣ ሆርሞዝ ብውግእ ወይ ብናይ ኣሜሪካ መጥቃዕቲ ፈጺሙ ኣይኽፈትን እዩ ክብል ናይ ኣሜሪካ ጻዕሪ ኣነኣኢስዎ። ካሊእ ናይ ኢራን ሚኒስትር ጉዳያት ወጻኢ ዓባስ ኣርኪቺ ድማ ናይ ንግዲ መርከብ ጸጥታ ብምሕላውን ክኸፍላ ዝግባእ ኢራን እምበር ኣሜሪካ ኣይኮነትን ክብል ሞጊቱ። እዚ ከምዚ ኢሉ ከሎ ፕሬዚዳንት ኣሜሪካ ዶናልድ ትራምፕ ምስ ፎክስ ኒውስ ኣብ ዝነበሮም ቃለ መሕተት ሎሚ ለይቲ ክዛረቡ ከለዉ ንግዚኡ ናብ ውሽጢ ኢራን ናይ መሬት ሰራዊት ናይ ምእታው ኢራን ናይ ምውራርን ውጥናት እኳ እንተዘይብሎም እቲ ኩነታት ግና ዕጹው ከም ዘይኸውን ኣብ ዝደልይሉ ሰዓት ግና ወታደራዊ ኣሜሪካ ኣትዮም ንኢራን ክቆጻጸርዋ ወይ ንገለ ክፋላት ክቆጻጸሩ ከም ዝኽእሉ ቃል ብቓል ኣረጋጊጾም። ኢራን ብወገኑ ንስንዘረላ መጥቃዕቲ ዝኾነ ዓይነት ምላሽ ካብ ምሃብ ንድሕሪት ከም ዘይትብል መሰረተ ልምዓታት ግና ትራምፕ ከም ዝብልዎ እንተተተንኪፎም እስራኤል ሓዊስካ ኣብ ማእኸላይ ምብራቕ ዝመሓደር ሓደ እኳ ሃገር ከም ዘይህሉ ኣፈራሪሓ እያ። ኣብዚ ኩነታት እዚ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ዝሃቦ መግለጺ ኢራን ከም ዝበለቶ ኣብ ልዕሊ እስራኤል ዝኾነ መጥቃዕቲ እንተፈንያ ስቕ ክንብል ኢና ኢልኩም ፈጺምኩም ኣይትሕሰቡ። ዝሓለፈ ተግባር ክድገም ኢልኩም እውን ኣይትጸበዩ። ኢራን ኣብ ልዕሊ እስራኤል መጥቃዕቲ እንተፈንያ ሃሲስና ክንሓድጋ ኣይኮነን፣ ሙሉእ ብሙሉእ ኢና ከነዕንዋ ክብሉ ቃል ብቓል ተዛሪቦም። እዚ ከምዚ ኢሉ ከሎ ኣክሲዮስ ዝተባህለ ናይ ኣሜሪካ መራኸቢ ብዙሃን ንናይ ኣሜሪካን እስራኤልን ሓለፍቲ ጠቒሱ ከም ጸብጸቦ ፕሬዚዳንት ትራምፕ ምስ ኔታንያሁ ብቴሌፎን ኣብ ዝተጻወቱሉ እስራኤል ኣብ ሱርያ እትገብሮ ዘላ ናይ ወታደራዊ ስምሪት ክትወፅእን ኣብ ሊባኖስ እውን ብተመሳሳሊ ስጉምቲ ክትወስድን ሓይልታት እስራኤል ሙሉእ ብሙሉእ ኣብ ሊባኖስን ሶርያን ክወፁ ትራምፕ ጽኑዕ ትእዛዝ ንኔታንያሁ ከም ዝሃብዎ ተገሊጹ ኣሎ። ናይ ፖለቲካ ህልውናኦም ኣብ ስልጣናት ንምጽናሕን 3 ወርሒ ጥራይ ዝተረፎም ቀዳማይ ሚኒስተር ኔታንያሁ ግን ነዚ ናይ ኣሜሪካ ሕቶ ብቐሊሉ ዝቕበልዎ ኣይመስልን ይብል ኣክሲዮስ። መንግስቲ ኣሜሪካን እስራኤልን ኣብ ሶርያን ሊባኖስን ዘለዉ ወታደራዊ ምንቅስቓስ ክተቋርጦ እኳ እንተሓተተ ላዕለዋይ ሓለፍቲ እስራኤል ግና ከም ናይ ኦክቶበር 7 ዓይነት መጥቃዕቲ ንምክልኻል ኣብዞም ከባብታት ዘይተገደበ ወታደራዊ ቁፅር የድልየና እዩ ክብል ይሟገቱ ኣለዉ። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሸር፣ ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።